በስመ አብ ወወልድ ወመንፈስ ቅዱስ አሃዱ አምላክ። ክቡራን አይንተ እግዚአብሔር አቦታት ካህናት፣ ላይካነ ምስጢር አሕዋት ዲያቆናት፣ አቦታትን አዴታትን አሕዋትን አሓትን ስድራ እግዚአብሔር ከመይ ቀኒኹም ከመይ ውዒልኩም ከመይ መጺኹም። በሐቂ ልዑለ ባህሪ ዝኾነ እግዚአብሔር አምላኽና አበሳና ክፋእ ግብርና ኃጢአትና ኸይተጸየፈ በዓይነ ምሕረቱ ጠሚቱ ቃሉ ክንሰምዕ ናብዚ ቅዱስ አጸድ ዝጸውዓና ናይ ቅዱሳን አምላኽ ይኽበር ይመስገን። ስለዚህ ሎም መዓልቲ ከም ፈቃድ እግዚአብሔር ሓውጎይታ ናይ ኢየሩሳሌም ኤጲስቆጶስ ዝኾነ ያዕቆብ ካብ ዝጸሓፎ መልእኽቲ ምዕራፍ 1 ፍቕዲ 4 ሃይለ ቃል ብምውሳድ ክንዘራረብ ኢና። እግዚአብሔር ንዓይኒ ድኹም ሓውኹም አንደበት ልሳን ክህበኒ ንዓኹም ድማ ዝሰምዕ ዝነ ልቦና ክህብ ናይ እግዚአብሔር አምላኽና ቅዱስ ፍቃድ ይኾነልና። ስለዚ ግናኸ ብሓንቲ ነገር እኳ ከይጎደልኩም ፍጹማትን ሙሉኣትን ምእንቲ ክትኮኑ ብትዕግስቲ ክሳዕ መወዳእታ ጽንዑ። ስለዚ ብሓደ ነገር ከይጎደለኩም ፍጹማትን ሙሉኣትን ምእንቲ ክትኮኑ ብትዕግስቲ ክሳዕ መወዳእታ ጽንዑ። ስለዚ ጎይታ ጎይቶት አምላኽ አማልኽቲ እግዚአብሔር አምላኽና ኣብ ዘመነ ስጋዊኡ ኣብ ዝመላለሰሉ ኣብቲ አንቀጸ ብፁዓን ምዕራፍ 5 ፍቕዲ 48 ከምዚ ብምባል ይገልጸልና። ከምቲ ሰማያዊ አቦኹም ፍጹም ዝኾነ ንስኻትኩም ከዓ ፍጹማት ኩኑ ይብለና። ስለዚ ናብዚ ፍጽምና እዚ ዘብጽሐና ትዕግስት እዩ። ምኽንያቱ ብኩሉ ነገር ሓደ ከይጎደለኩም ፍጹማትን ሙሉኣትን ምእንቲ ክትኮኑስ ብትዕግስቲ ክሳዕ መወዳእታ ጽንዑ ብምባል ብትዕግስቲ ናብዚ ፍጽምና እዚ ናብዚ ምልኣት እዚ ከም እንበጽሕ በአምላኻዊ ቃሉ